ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 26 ሚያዝያ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ብቐንዲ ነጥብታቱ ክፍል። ኣብ ንኡስ ዞባታት ዓዲ ቀይሕን ዓዲ ዃላን ተርእዮ ሳጋም ባርኖስ ቀውዒ ንምጥፋእ ስጉምቲ ተወሲዱ። ኣብ ንኡስ ዞባ ጎኛ ኣገልግሎት ምክትታል ቅድመ ሕርሲ ዝምስገን ዕቤት ኣመዝጊቡ። ሃማደኤ ጨንፈር ሽወደን ንጥፈታቱ ብምግምጋም ኣብ ሓድሽ መደብ ስራሕ ዘትዩ። ፕሬዚደንት ፈረንሳ፣ ኣሜሪካ ካብ ኣህጉራዊ ስምምዕ ኒውክሌሳዊ መደባት ኢራን ከይትወጽእ ተማሕጺኑ። ሩስያ ዝተራቐቐ ቴክኖሎጂ ጸረ ሚሳይል ኣብ ሶርያ ክትተክል ምዃና ኣፍሊጣ። ንሶርያውያን ኣመልኪቱ ዝተቓንዐ ኣህጉራዊ ዋዕላ ዝተገብረሉ ትጽቢት ኣይሰመረን። ኣብ ዞባ ደቡብ ንኡስ ዞባታት ዓዲ ቀይሕን ዓዲ ዃላን ካብ ውሱን ከባቢታት ንዝተኸስተ ተርእዮ ሳጋሚ ባርኖስ ቀውዒ ንምጥፋእ ስጉምቲ ተወሲዱ። ብመሰረት ሓበሬታ ክኢላ ምክልኻል ቡቕሊ ኣብ ንኡስ ዞባ ዓዲ ቀይሕ ኣቶ መንግስተኣብ ኣርኣያ፣ ኣብ ምምሕዳራት ከባቢ ተኾንዳዕ፣ ማእለውያ፣ እምባኾኻትን መንደፈራን ብዝተገብረ ኮለላታት ኣብ ኣስታት 2.5 ሄክታር ዕፉን ተርእዮ ናይቲ ሳጋም ባርኖስ ስለ ዘጋጠመ ተማሕዩ ከም እተቓጸለ ተፈሊጡ። ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ዓዲ ዃላ ኣቶ ንጉሰ ወልደሚካኤል ብወገኑ፣ ኣብ ጀራዲን ብዝተገብረ ምክትታል ተርእዮ ናይቲ ሓደገኛ ባልዕ ስለ ዘጋጠመ ኣብ ኣስታት 45 ሄክታር ለሚዑ ዝነበረ ዕፉን ተዓጺዱ ከም እተቓጸለ ኣረዲኡ። ዘርኢ ዕፉን ከም ቀንዲ መግብን መራብሕን ናይቲ ባልዕ ስለ ዘገልግል፣ ዝኾነ ሳጋም ባርኖስ ቀውዒ ዝተራእዮ ዘራእቲ ምሒኻ ብምንዳድ፣ ኣብ ወቕቲ ክራማት ከጋጥም ካብ ዝኽእል ለበዳ ንምክልኻል ሓያል ጻዕሪ ይግበር ከም ዘሎ ዝሓበሩ እቶም ክኢላታት ሕርሻ፣ ሓረስቶት ኣብ ግራውቶም ኮለላታት ከካይዱን ዝኾነ ባልዕ ምስ ዝዕዘቡ ድማ ብቕልጡፍ ንክኢላታት ሕርሻ ክሕብሩን ተላብዮም። ኣብ ንኡስ ዞባ ጎኘ ህዝቢ ዝተማልአ ኣገልግሎት ጥዕና ንኽረክብ ክካየድ ብዝጸንሐ ኣድማዒ ንጥፈታት፣ ኣብ ኣገልግሎት ምክትታል ቅድመ ሕርሲ ዝምስገን ዕቤት ከም እተመዝገበ ተሓቢሩ። ሓላፊ ማእከል ጥዕና ናይቲ ንኡስ ዞባ ነርስ ባህበሎም ጥዑምዝጊ ንኤሪና ኣብ ዝሃቦ ሓበሬታ፣ ኣብ ጎኘን ተካውዳን ኣብ ዝተደኮና ክልተ ትካላት ጥዕና ብዝወሃብ ኣገልግሎትን ብዝካየድ ጎስጓሳትን ከም ዓሶ ዝኣመሰሉ ዝበዝሑ ተመሓላለፍቲ ሕማማት ኣብ ትሕቲ ቁጽጽር ክኣትዉ ከም ዝኸኣሉ ኣረዲኡ። ኣብ ምክትታል ጥዕና ኣደን ህጻንን ከምኡውን ሸፈነ ክታበት እውን ዓቢ ገስጋስ ከም እተመዝገበ፣ ምስ ናይ ዝሓለፈ ዓመታት ብምንጽጻር ድማ ብፍላይ ምክትታል ቅድሚ ሕርሲ ናብ 98 ሚእታዊት ከም ዝዓበየ ኣነጺሩ። ኣብቲ ንኡስ ዞባ ብጉድለት ጽሬት ዝመሓላለፉ ሕማማት ናብ ዝተሓተ ደረጃ ወሪዶም ንኽወርዱ ውሁድ ወፈራታት ክካየድ ከም ዝጸንሐ ዝሓበረ ነርስ ባህበሎም፣ ከም ውጽኢቱ 14 ዓድታት ድማ ምሉእ ተጠቀምቲ ዓይኒ ምድሪ ኣረጋጊጸን ክእወጃ እንከለዋ፣ 28 ዓድታት ድማ ኣብ መስርሕ ከም ዘለዋ ኣነጺሩ። ሃማደኤ ጨንፈር ሽወደን ንጥፈታቱ ብምግምጋም ኣብ ሓድሽ መደብ ስራሕ ዘትዩ። ንዝመጽእ ሓበሬታ ሃብቶም ፍረዝጊ ኣወሃሂዱ ኣዳልይዎ ኣሎ። ገረመስቀል ገረዝግሄር ከቕርቦ እዩ። ጨንፈር ሃገራዊ ማሕበር ደቂ ኣንስትዮ ኤርትራ ኣብ ሽወደን መንፈቓዊ ግምጋም ስራሕ ብ21 22 ሚያዝያ ኣብ ከተማ ሄስልሆልም ከም ዘካየደ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣብቲ ወከልቲ ንኡሳን ጨናፍር ስቶክሆልም፣ ኦፕሳላ፣ ኦረብሩ፣ ዮቶበሪ፣ ስካራ፣ ኦኖቢ፣ ሉንድ፣ ማልሞ፣ ስሞላንድን ፍሌንን ዝተረኽባሉ ኣኼባ ዝተኻየዱ ንጥፈታትን ውጽኢቶምን ክግምገም እንከሎ፣ ንምሕያል ናይቲ ውዳበ ኣብ ዝሕግዙ ነጥብታትን መጻኢ መደባት ስራሕን ተዘትዩሉ። ኣደ መንበር ሃገራዊ ማሕበር ደቂ ኣንስትዮ ኤርትራ ዞባ ኤውሮጳ ኣብቲ ኣጋጣሚ ንዕዙዝ ኣበርክቶ ኤርትራዊት ጓል ኣንስተይቲ ኣብ ሃገራዊ ጉዳያት ብዝምልከት ኣብ ዝሃበቶ መግለጺ፣ ምሉእ ኣግእዞ ደቂ ኣንስትዮ ንምርግጋጽ እዚ ኣበርክቶ እዚ ብተካእቲ ወለዶታት ክውረስ ኣገዳሲ ምዃኑ ኣስሚራትሉ። ኣብ ካልእ ንጥፈት ህዝባዊ ዲፕሎማሲ፣ ኣብ ከተማ ፍራንክፈርት ዝርከብ ብጉጅለ ጽንዓት ዝፍለጥ ውዳበ ዜጋታት ብ21 ሚያዝያ ኣኼባ ኣቃኒዑ። ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ፣ ንተራ መንእሰይ ኣብ ምምጻእ ናጽነት፣ ምውሓስ ልኡላውነትን መደባት ልምዓትን ዝምልከት ኣስተምህሮ ከም ዝሃበ ካብቲ ቦታ ዝበጽሓና ሓበሬታ ኣረዲኡ። ኣወሃዲ ጉጅለ ጽንዓት መንእሰይ ዘሚካኤል ገብረገርጊስ ብወገኑ፣ ዕላማ ናይቲ ጉጅለ ራእይ ብልጽግቲ ኤርትራ ንምስማር ብህዝብን መንግስትን ንዝሰላሰል ዘሎ መደባት ምድጋፍን ሓቀኛ ምስሊ ሃገር ንምንጽብራቕን ምዃኑ ገሊጹ። ኣብ ምምሕዳር ከባቢ ሸካ ወግሬት ንኡስ ዞባ ኣስማጥ ብዛዕባ ክትግበሩ ተወጢኖም ዘለዉ ልምዓታዊ መደባትን ተራ ኮምን ዝዝቲ ርክብ ብ16 ሚያዝያ ተኻይዱ። ኣመሓዳሪ እቲ ንኡስ ዞባ ኣቶ ዑስማን ኣድም፣ ክሰላሰል ተወጢኑ ዘሎ መደባት ብቐንዱ ኣብ ምድንፋዕ እቶትን እቶታውነትን ምዃኑ ብምጥቃስ፣ ነፍሲ ወከፍ ሓረስታይ መሬቱ ብግቡእ ክከናኸንን ክዛለን፣ ቅድሚ ክራማት ድማ ምድላዋቱ ንማሕረስ ከጻፍፍ ኣዘኻኺሩ። ነበርቲ ብወገኖም ኣብ ዝትግበር ዘሎ መደባት ምዕቃብ ሓመድን ማይን ብሓፈሻ፣ ኣብ ምዝላይ ግራውቲ ድማ ብፍላይ ኣበርቲዖም ከም ዝሰርሑ ብምርግጋጽ፣ ጸገም ዝስተ ማይን ኣገልግሎት መጓዓዝያን ዝፍትሓሉ ኩነታት ክናደ፣ ከምኡውን ብኮም ዝካየድ ዘሎ ምትዕርራይ መስመር ብማሽነሪ ክስነ ተላብዮም። ብኻልእ ወገን፣ 120 ወለዲ ተምሃሮ ኣሕዳሪት ቤት ትምህርቲ ኣስማጥ ኣብ ዝተሳተፍዎ ርክብ፣ ኣብ ገስጋስ ትምህርትን ዘለዉ ብድሆታትን ከም እተዘተየ ወኪል ኤሪና ገሊጹ። ኣመሓዳሪ ንኡስ ዞባ ኣስማጥ ኣቶ ዑስማን ኣድም ኣብ ዘስምዖ ቃል፣ ምቁራጽ ደቂ ኣንስትዮ ካብ ትምህርቲ ብፍላይ ድማ ኣብ ካልኣይ ደረጃ ንምግታእ፣ ምምሕዳር ንኡስ ዞባ ምስ ጨንፈር ሚኒስትሪ ትምህርቲ ዞባ ዓንሰባን ኮሚቴ ወለድን ብምትሕብባር ኣብ ምእራሙ ክነጥፍ ምዃኖም ኣብሪሁ። ህዝብን ሰራሕተኛታት መንግስትን ንኡስ ዞባ ማይምነ ኣብቲ ብመንግስቲ መሰረታዊ ጽገና ዝግበረሉ ዘሎ 41 ኪሎ ሜተር ዝንውሓቱ ጽርግያ እንዳ ገርጊስ ማይምነ ዕዉት ማእቶታዊ ንጥፈታት ኣካይዶም። ኣብቲ ብ20 ሚያዝያ ዝተሰላሰለ ወፈራ ተቐማጦ ምምሕዳራት ከባቢ ዓዲ ሽምቶምቦሳ፣ ዓዲ ጭጎኖን መቓብር ጻብላን ከምኡውን ነበርቲ ዓድታት ዳብረ፣ ዓዲ ናላን ዓዲ ቀጢናን ተሳቲፎም። እቲ ስራሕ ነቲ ብማሽነሪ መሰረታዊ ጽገና ዝተገብረሉ መስመር ዝሕግዝ ኮይኑ፣ ምምዕርራይ መንገዲ ውሕጅ፣ ምስራሕ ካናላታት ከምኡውን ምፍዋስ ብፈግረ መሬት ዝተባሕጎገ ቦታታት ከም ዘጠቓልል ተፈሊጡ። ቀጺሉ ዝስዕብ ዜና ሃገራት ወጻኢ እዩ። ንምክትታልኩም ደጊመ ብኽብሪ ዕድም። ካብ 23 ሚያዝያ ኣትሒዙ ኣብ ኣሜሪካ ናይ ስራሕ ምብጻሕ ዝፈጸመ ፕሬዚደንት ፈረንሳ ኢማኑኤል ማክሮን፣ ኣሜሪካ ካብ ኣህጉራዊ ስምምዕ ኒውክሌሳዊ መደባት ኢራን ከይትወጽእ ንባይቶ እታ ሃገር ተማሕጺኑ። ሙሉእ ትሕዝቱ ኣርሴማ ኣስመሮም ከተቕርቦ እያ። ኣብ ኣሜሪካ ናይ ሰለስተ መዓልታት ዑደት ዘካየደ ፕሬዚደንት ፈረንሳ ኢማኑኤል ማክሮን ብ25 ሚያዝያ ንባይቶ ኣሜሪካ ኣብ ዘስምዖ መደረ፣ ኣሜሪካ ካብቲ ንኑክሌሳዊ መደባት ኢራን ኣመልኪቱ ካብ ዝተበጽሐ ኣህጉራዊ ስምምዕ ከይትስሕብ ተማሕጺኑ። ፕሬዚደንት ማክሮን ኣብ መደረኡ፣ እቲ ኣህጉራዊ ስምምዕ ንኹሉ ዘሎ ስክፍታታት ዝምልስ እኳ እንተዘይኮነ፣ ንዕኡ ዝትክእ ካልእ ስምምዕ ከይተገብረ ምፍራሱ ሓደገኛ ሳዕቤናት ስለ ዝህልዎ፣ ኣሜሪካ ክትጸንሕ ከም ዝግባእ ገሊጹ። But this policy should never lead us to war in the Middle East. We must ensure stability and respect sovereignty of the nations, including that one of Iran, which represents a great civilization. Let us not replicate past mistakes in the region. Let us not be naive on one side. Let us not create new wars ourselves on the other side. ፈረንሳ ንጉዳይ ኢራንን መላእ ዞባ ማእከላይ ምብራቕን ዝውክል ዘላቒ ስምምዕ ክብጻሕ ከም እትደሊ ዝጠቐሰ ፕሬዚደንት ማክሮን፣ ነቲ ኢራን ኑክሌሳዊ ኣጽዋር ክትውንን ከም ዘይብላ ዝጽውዕ ፖሊሲ ኣሜሪካ ከም እትድግፎ ኣነጺሮም። As for Iran, our objective is clear. Iran shall never possess any nuclear weapons. Not now, not in 5 years, not in 10 years, never. ፕረዚደንት ትራምፕን ፕረዚደንት ማክሮንን ኣብ ዝገበርዎ ርክብ ኢራን ተካይዶ ንዘላ ሓደገኛ ምንቅስቓሳት ንምቁጽጻር ተሪር ስጉምቲ ክውሰድ ከም እተሰማምዑ ምግላጾም ይዝከር። ፕረዚደንት ዶናልድ ትራምፕ እቲ ኣብ መንጎ ኢራን በቲ ሓደ፣ ኣሜሪካ፣ ፈረንሳ፣ ብሪጣንያ፣ ጀርመን፣ ቻይናን ሩስያን ድማ በቲ ካልእ ዝተበጽሐ ኣህጉራዊ ስምምዕ ንሃገሩ ዘየርብሕን ኢራን ወናኒት ኑክሌሳዊ ኣጽዋር ክትከውን ባብ ዘርሑን ምዃኑ ብምግላጽ፣ ኣብቲ ስምምዕ ዝኸተማ ሃገራት ኤውሮጳ ክሳብ ዝመጽእ 12 ጉንበት ከመሓይሽኦ ናይ ግዜ ገደብ ኣውጺኡሎም። እንተኾነ ግን እተን ዝኸተማ ሃገራት ነቲ ስምምዕ ዘለወን ደገፈን ክገልጻ ጸኒሐን። ሚኒስተራት ጉዳያት ወጻኢ ቻይናን ሩስያን ኣብ ዝሓለፈ ሰሙን ኣብ ዘካየድዎ ርክብ ነቲ ስምምዕ ከኽብርዎ ከም እተሰማምዑ ይዝከር። በዚ ድማ ጉዳይ ኑክሌሳዊ መደባት ኢራንን ንዕኡ ብዝምልከት ዝተኸተመ ኣህጉራዊ ስምምዕን ድሕሪ 12 ጉንበት ክውሰን ምዃኑ እዩ ዝሕበር። ሩስያ ኣብ ቀረባ እዋን ዝተራቐቐ ቴክኖሎጂ ጸረ ሚሳይል ኣብ ሶርያ ክትተክል ምዃና ሚኒስትሪ ምክልኻል እታ ሃገር ብ25 ሚያዝያ ኣብ ዘውጽኦ መግለጺ ኣፍሊጡ። ብዘይካዚ ዓቕሚ ቴክኖሎጂ ጸረ ሚሳይል ሩስያ ንምምዕባል ነቲ ኣብ ዝሓለፈ ቀረባ እዋን ኣሜሪካ ኣብ ልዕሊ ሶርያ ዝተኮሰቶ ግን ከኣ ከይተባርዐ ዝተረፈ ቶማሆክ ዝተባህለ ሚሳይል መርመራ ከም ዝካየደሉ ሚኒስትሪ ምክልኻል ሩስያ ሓቢሩ። እዚ ከምዚ ኢሉ እንከሎ፣ ዋንነት ኣብ ሶርያ ዝንቀሳቐሱ ዕጡቓት ዝኾና ክልተ ሰብ ኣልቦ ነፈርቲ ኣብ ሶርያ ዓስኪሩ ብዝርከብ ሰራዊት ሩስያ ከም እተማረኻ እቲ ሚኒስትሪ ወሲኹ ገሊጹ። ኣብ መፋርቕ ናይዚ ወርሒ እዚ ኣብ ልዕሊ ዕላማታት መንግስቲ ሶርያ ዝተኻየደ መጥቃዕቲ ሚሳይል ኣብ መንጎ ሩስያን ሃገራት ምዕራብን ዝጸንሐ ዘይምቅዳው መሊሱ ከም ዘጋደዶ ተንተንቲ ይገልጹ። ንሶርያውያን ስደተኛታትን ተመዛበልትን ዝውዕል ምወላ ንምርካብ ብ25 ሚያዝያ ዝተቓንዐ ኣህጉራዊ ዋዕላ ዝተገብረሉ ትጽቢት ኣይሰመረን። ምሉእ ትሕዝትኡ ፍርቱና ዓንዶም ከተቕርቦ እያ። ንሶርያውያን ስደተኛታትን ተመዛበልትን ዝውዕል ፋይናንሳዊ ምወላ ንምርካብ ዝዓለመ ብተበግሶ ውድብ ሕቡራት ሃገራትን ኤውሮጳዊ ሕብረትን ብ25 ሚያዝያ ኣብ ከተማ ብራስለስ በልጅም ዝተቓንዐ ኣህጉራዊ ዋዕላ ናይ ልዕሊ 4.4 ቢልዮን ዶላር መብጽዓ ከም እተኣትወ፣ እዚ ድማ ትሕቲ ትጽቢት ከም ዝኾነ ተገሊጹ። Guess, forecast, assessment, estimate is that by the end of the day, we will have heard pledges for 2018 of $4.4 billion. ኣብቲ ወከልቲ ሃገራትን ገበርቲ ሰናይ ትካላትን ዝተሳተፍዎ ዋዕላ፣ ብሪጣንያን ጀርመንን ንኽምውላ ሓድሽ መብጽዓ ክኣትዋ እንከለዋ፣ ኣብ ጉዳይ ሶርያ ዘለዋ ፖሊሲ ኣብ ምጽናዕን ንኣህጉራዊ ሓገዝ እትገብሮ ገንዘባዊ ምወላ ዳግመ ግምት ትገብረሉ ከም ዘላ እትገልጽን ኣሜሪካ ግን መብጽዓ ካብ ምእታው ከም እተቖጠበት ተሓቢሩ። ኤውሮጳዊ ሕብረት ብወገኑ፣ ኣብ ቱርኪ ንዝርከቡ ሶርያውያን ስደተኛታት ናይ 3 ቢልዮን ዶላር ገንዘባዊ ምወላ ክግበር ኣብ ዝብል ኣርእስቲ፣ ዛጊት ኣብ መንጎ ኣባል ሃገራት ምርድዳእ ክብጻሕ ከም ዘይተኻእለ፣ ብሰንኩ ድማ እንትርፎ ገለ ሃገራት ብውልቂ ዝገብርኦ መብጽዓ፣ እቲ ሕብረት ከም ዘይተመባጽዐ ተገሊጹ። በዚ ድማ እቲ ዝተገብረ መብጽዓታት፣ ካብቲ ሕቡራት ሃገራት ነቶም ኣብ ውሽጢ ሃገሮም ዝተመዛበሉ፣ ከምኡውን ናብ ጎረባብቲ ሃገራት ዒራቕ፣ ሊባኖስ፣ ዮርዳኖስን ቱርክን ተሰዲዶም ንዘለዉ ሶርያውያን ዝኣመሞ ፋይናንሳዊ ደገፍ ዝተመጣጠነ ከም ዘይኮነ ሓቢሮም። ቱርክን ዮርዳኖስን ዝርከበአን ዝበዝሑ ስደተኛታት ሶርያ ኣዕቂበን ዘለዋ ሃገራት፣ እቲ ኩነታት ከቢድ ጾር ኮይንወን ከም ዘሎ ብምጥቃስ፣ ኣህጉራዊ ሓገዝ ክግበረለን ክጽውዓ ምጽንሐን ይፍለጥ። ኣቐዲሙ ኣብ ዝተኻየደ ተመሳሳሊ ኣህጉራዊ ዋዕላ መብጽዓ ዝኣተዋ ሃገራት፣ ዝዓበየ ክፋል መብጽዐን ከም ዘየተግበራ እዩ ጸብጻባት ሕቡራት ሃገራት ዘነጽር። ብ25 ሚያዝያ ኣብ ሰሜናዊ ምዕራብ ኢንዶኔዥያ ኣብ ዝርከብ መዐደኒ ነዳዲ ብዘጋጠመ ሓደጋ ባርዕ ብውሕዱ 15 ሰባት ከም ዝሞቱን ልዕሊ 40 ካልኦት ከም ዝቖሰሉን ተሓቢሩ። እቲ ሓደጋ ንዕደና ነዳዲ ተባሂሉ ዝተዃዕተ ልዕሊ 250 ሜትሮ ዝዕምቆቱ ዒላ መሊኡ ድሕሪ ምፍሳሱ፣ ነበርቲ ናይቲ ከባቢ ነቲ ነዳዲ ንምጉራት ኣብ ዝተኣከብሉ ከም እተኸስተ ዝሓበሩ ሰብ መዚ ኢንዶኔዥያ፣ ጠንቂ ምዝያድ ቁጽሪ ግዳያት ከም ዝኾነ ኣረዲኦም። እታ ዒላ ብዘይሕጋውያን ዓደንቲ ዝተዃዕተት ክትከውን ከም እትኽእል ዝኣመቱ ሰብ መዚ ዕደና ነዳዲ ኢንዶኔዥያ፣ እቲ ሓደጋ ባርዕ ኣብቲ ከባቢ ሽጋራ ብዘትክኹ ዝነበሩ ሰብ ዝሰዓበ ክኸውን ከም ዝኽእል ገሊጾም። ኣብቲ ብነዳዲ ሃብታም ዝኾነ ከባቢ ሓያሎ ብዘይሕጋዊ መገዲ ዝተዃዕተ ዒላታት ነዳዲ ከም ዝርከብ፣ መንግስቲ ንምቁጽጻር ዝወሰዶ ስጉምታት ድማ ዛጊት ፍረ ከም ዘይተረኽቦ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝገልጹ። ቻይና ኣድላይ ኮይኑ ምስ እትረኽቦ ንጉዳይ ደሴት ታይዋን ንምፍታሕ ወተሃደራዊ ስጉምቲ ክትወስድ ከም እትኽእል ኣጠንቂቓ። ኣማኑኤል ተስፋይ ዘዳለዎ ዜናዊ ጸብጻብ ዳናይት ገብረህይወት ከተቕርቦ እያ። ኣብ ከባቢ ደሴት ታይዋን ክካየድ ዝቐነየ ወተሃደራዊ ልምምዳት መንግስቲ ቻይና ኣድላዪ ኮይኑ ምስ ዝረኽቦ ጉዳይ እታ ደሴት ንምፍታሕ ወተሃደራዊ ስጉምቲ ክወስድ ከም ዝኽእል ንጹር መልእኽቲ ንምትሕልላፍ ዝዓለመ ምዃኑ ኣፈኛ መንግስቲ ቻይና ብ25 ሚያዝያ ኣፍሊጡ። 两岸关系和台海局势啊，由于众所周知的原因啊，趋于严峻复杂啊。那么这个责任啊，在于 እቲ ኣፈኛ ነዚ ዝገለጸ ነቲ ሓይሊ ባሕሪ ቻይና ኣብ ዝሓለፈ ሰሙን ኣብቲ ተኣፋፊ ምዃኑ ዝግለጽ ወሽመጥ ታይዋን ብቐጥታዊ ተኹሲ ዝተሰነየን ሓያሎ ነፈርቲ ኲናት ዝተሳተፎን ወተሃደራዊ ልምምድ ኣመልኪቱ ኣብ ዝቐረበሉ ሕቶ ኣብ ዝመለሰሉ እዩ። መንግስቲ ቻይና ንጉዳይ ናይታ ደሴት ብሰላማዊ መዳይ ንምፍትሑ ከም ዝመርጽ፣ እቶም ንምንጻል ዝጽውዑ ሓይልታት ዘቕርብዎ ዘለዉ ጻውዒትን ዝወስድዎ ዘለዉ ስጉምትታትን ምስ ዝቕጽል ግን፣ መንግስቲ ቻይና ልኡላውነትን መሬታዊ ሓድነትን ቻይና ንምርግጋጽ ሓይሊ ካብ ምጥቃም ድሕር ከም ዘይብል ኣስሚሩሉ። ደሴት ታይዋን ልኡላዊት ኣካላ ምዃና እትገልጽ ቻይና፣ ኣሜሪካ ምስታ ደሴት እተካይዶ ዲፕሎማስያውን ወተሃደራውን ዝምድና ንልኡላውነትን መሬታዊ ሓድነትን ዝጻረር ምዃኑ ብምሕባር፣ ብወተሃደራዊ መዳይ ከይተረፈ ንምፍትሑ ድልውቲ ምዃና ብተደጋጋሚ እያ ከተጠንቅቕ ጸኒሓ። ባይቶ ኣሜሪካ ኣብ ዝሓለፈ ወርሒ ለካቲት ንደሴት ታይዋን ወተሃደራዊ ኣጽዋር ክሸጠላ፣ ምስ መራሒ እታ ደሴት ድማ ዲፕሎማስያዊ ዝምድና ክምስርት ምውሳኑ ይፍለጥ። ጉዳይ ደሴት ታይዋንን ኣሜሪካ ተካይዶ ምትእትታውን ድማ ሓደ ካብ ቀንዲ ንቻይናን ኣሜሪካን ዘተፋንነን ዛዕባ ኮይኑ ከም ዘሎ ተንተንቲ ይገልጹ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ዕድም። ብሩኽ መዓልቲ። ሰላም ዝኸበርኩም ተዓዘብቲ፣ ዕለታዊ ዜና ስፖርት እንሆ። ኣብ ንኡስ ዞባ ዓዲ ዃላ ፈደሬሽን ኩዕሶ እግሪ መርበብን ቅድድም ብሽክለታን ዝተወደበ ውድድራት ዝሓለፈ ቀዳምን ሰንበትን ብውዕዉዕ መንፈስ ተኻይዱ። ራብዓይ ሰንበቱ ኣብ ዘቑጸረ ሻምፒዮን ቅድድም ብሽክለታ ንኡስ ዞባ ዓዲ ዃላ ተቐዳዳማይ ጋንታ ሰመሞ ገብሩ ግርማይ ንኹሎም ተቐዳደምቲ ብዙርያ ብምግላፍ ተዓዊቱ። ኣብ ካልኣይ ዲቪዥን ከኣ ቀዳማይ ናትናኤል ኣሕፈሮም፣ ካልኣይ ሳሙኤል ዮሃንስ፣ ሳልሳይ ስምኦን ሰለሙን። ካብ ሳልሳይ ዲቪዥን ቀዳማይ ስምኦን ፍስሃ፣ ካልኣይ ሳይሞን ተስፋይ፣ ሳልሳይ ሳሙኤል ፍስሃ። ካብ ራብዓይ ዲቪዥን ቀዳማይ ኣቤል ገብረህይወት፣ ካልኣይ ሄርሞን ፍስሃየ፣ ሳልሳይ ኤቨን ተሻለ። ኣብ ናይ ደቂ ኣንስትዮ ውድድር ከኣ ቀዳመይቲ ሱዛን ፍስሃ፣ ካልኣይቲ ሰናይት ሞጎስ፣ ሳልሰይቲ ሞናሊዛ ኣርኣያ። ኣብ ኩዕሶ እግሪ ቀዳማይ ዲቪዥን ፈንቅል ምስ ተሃድሶ 1 ብ1፣ ደንደን ንዓዲ ዘይኑ 9 ብ1፣ ዓዲ ጮማይ ንቤት ገብርኤል 2 ብ0። ካብ ካልኣይ ዲቪዥን መትከል ምስ ማእከል ተሃድሶ 2 ብ2፣ ካብ ሳልሳይ ዲቪዥን ዜብራ ንስኒት 3 ብ2፣ ኣዳራሽ ንመድሕን 8 ብ0። ኣብ ኩዕሶ መርበብ ደቂ ኣንስትዮ ካልኣይ ደረጃ ንዊነር 2 ብ0 ክትስዕራ እንከላ፣ ኣብ ናይ ደቂ ተባዕትዮ ድማ ሓድነት ንዑበል 3 ብ2፣ ፖሊስ ንቤት ገብርኤል 3 ብ2 ተዓዊተን ኣለን። ዝኸበርኩም ተዓዘብቲ፣ ዕለታዊ ዜና ስፖርት ኣብዚ ፍጸም።